ዲያቆን ምን ይታሽሙ ናይ ግብጽ ሽምይኩም መቸም ተደናግሩና አለሁ አባኖብ ዲያቆን አባኖብ ዝተኸበርኩምን ዝተኸበርክንን ናይ እግዚአብሔር ቤተሰብ አቦታት አዴታት ሕዋትን ሓትን ሰላም አምላክ ምስኩላትና ይኹን ደሓን ሓዲራትኩም አረ ድምጽ የለን ዳ ገብርኤልስ ድምጽ ይሁን ደሓን ሓዲራትኩም ደሓንዶ ሓዲራትኩም كورانن كبراتن لما أنت زي حدور سواتكم بزحاتيو بومز زتفولي سوات بزحاتيو أجات أمغينو بحمام تتحزون بزحاتيو بماكينان بصحين كعاد تقاتلهم بومز تفوليون بزحاتيو سلازي زفقدلنا زيادير عين وحا حدو ماركس ناو لوقاس ونجلاوي كم حالفكم إيه لوقاس ونجلاوي ناي حواريات نايتهم عصر تخلتهم أرضيت زبهالو أقلقا نايتهم عصر تخلت حواريات زبهالو أقلقالي نايتهم سبعان كلتن محبر تنياتات وي أرضيت زبهالوون أبالي لوقاس ونجلاوي ناي بيتروس حقاقا زخمت نبرين بيت كريستياننا تستمر مارقوس ونجلاوي قعا ناي أولس حبابار خمس نبرون لقاونتنا يستمروا لوقاس ونجلاوي اتوزو صحاف ونجل بزدنق بزقرم يصحفوا لوقاس اب غريخ هاجر غزائز نبرم تيوفلوس بحال سبعي نا يسوع كريستوس تاريخ ويك عزانتا كيطفئ نولد ولدو محلالف سلازلوم وتولدو خردوم انتيلو نتيوفلوس نتنا እግዚአብሔር ሰብ كم زخم حجي انست زغاسوس زيكونه نتنا እግዚአብሔር ሰብ نعو صحفل لوقاس ወንጌሉ ባዕሉን እንደገና ከዓግብረ ሐዋርያቱን ክልቲን በሐንት ሳይ ጽሒፍዎ ናይ ሐዋርያት ስራሒልና ነዝንትዎ ማለት ሉቃስ ወንጌላዊ ቅድሚ ክርስቶስ ዝነበረት ሲኦልን ቅድሚ ክርስቶስ መውላዱ ዝነበረት ገነትን አጸብቁ ያስተምረና በሊቃውንትናን በቤተ ክርስቲያናን ታሪክ ባዕሉውን ሐዋርያ ቅዱስ ጴጥሮስ ከም ጻሐፈልና ግን ቀዳም ስዑር እንብሎ ጎይታ ተሰቂሉ ዓርቢ እታ ቀዳም ግን ካብ ሲኦል ዝነበሩ ዝበደሉን ዘይበደሉን ግፍፍ አቢሉ ናብ ገነት ከም ዘእተዎም ሉቃ ጴጥሮስ መልእክት መጀመሪያ ምዕራፍ 3 በቡዋቶ ካብ ቁጥሪ 18 ግርም ብዝኾነ ሲኦል ከም ዝማረኻ መጽሐፍ ቅዱስ የስተምረና ይኹን ዳምበር ኣብ ሕቁፍ አብርሃምን ይስሐቅን ያዕቆብን ምንባር ዘለዓለማውነት ስለዝነበረ ነቲ ክመጽ ዝነበሮ ገነት ሉቃስ ወንጌላዊ ከምዚ እናበለ ይትረኸልና አብርሃም ኣብ ገነት ኮይኑ ናይቱ ዝሞተ ሰብ ነብሲ ኣብ ሲኦል ይሪኣ ነበረ ስለዝኸበዶን ስለዝደኸሞን ከዓ ጎይታይ ካልእሲ ትረፍ በጻቡዕ እንዶ ጎረረይ ከርሕሰለይሲ ንትደካማ ዝነበረ አብርሃም ሕቁፊኻ ዘሎ ለኣኸለይ በሎ ባርከስ አብርሃም እንታይ ኢሉ መለሰሉ ንዓይ ንዓኹምን ሕጂ እንተስ ብንዕቐት እንተስ ብጽጋብ ኣቕሽሽቲ ክዛረቡን ከለው ኣይ እትብልዎ ከምኡ ከይኸውን እንታይ ኢሉ ነገሩ አብርሃም መሲልኩም ከምዚ ይብል ንሱ ከዓ ኣይኮነን ኣቦይ አብርሃም ካብ ሞታት ሓደ እንትኸዶም እዮም ዝንስሑ ካብ ሞታት ሓደ እንትኸዶም እዮም ዝንስሑ ኢሉ ንአብርሃም ሓተቶ ንሕዋቱ ምእንቲ አልዓዛር ከይዱ ከረጋግጸሉ ማለት ንሕዋቱ ትዝሞተ አልዓዛርስ ንሕዋቱ ነቶም ብሂወት ዘለው ናብ ሲኦል ከይኣቱ ከረጋግጸሉ ከም ዓይነት ዝጽበዩ ደካማታት ኮመልኦም እዮም ወመንግስተ ሰማያት ክንደይ ዓመት ተሰበኸት ሲኦልን ገነትን ክንደይ ዓመት ተነግረ እንታይ አኹም ትውሉና ግደፉና እንደገዳ ንብላዕ ንወንስተይ ዝብል ደካማ ትውልድ ደሎ እዩ ባዕሉ ተፈጥሮውን ከም ዝገደወስ ዝርስዕ ሰብ መልዩ بزخون خوين جن كموتان حدا خيدو كنجرو الحوات خدحنو تلاوون أبراهام جن تزجر مكم
نسخ عن تايبلو موسين ناي موسي حجي حمش مصحفتي أوريز ساعات أوريز فترات أوريز هولك أوريز داقم يا كم أول أوريت زسعات زياتهم حمش تيو عم ببوم سلازي موسين مصحفتن نبياتن دحري موسى زنبرو خا نبياتيو سلازي نبياتن يسمعوا بلا باركس نخلاتنا حدا شجر كوين النازلو بقليلو نايجيتا قال زي مسمعناي نايجيتا قال تنسمع نيرنا قال ايد لينا زد لينا انت خوينون وسخيو ناي እግዚአብሔር ቃል ንሰምዕ እንተ ኮይና ግን ህይወትና ህይወት ይኸውን ማለት ስለዚህ ክብራንን ክብራትን ምባርከስ ንሱ ድማ ሕግ ሙሴን መጽሐፍትን ነቢያትን እንተ ዘይሰምዑሲ ከሞታት ሓደኳ እንተ ተንስዕሞ እንትኸዶም ከቶ ኣይኣምኑን ከሞታን መጽሒ ሕጂ እዚኣ ዱብ ተዝብለናሲ ሞይቲልና ዝቐበርናዮ ምሰማዕናዮ ደስ ወይስ ደንጊጥና መታት ኮይንልና መሳኹት ተሰይርና መወፃና እስክገምትዎ ንህሊናኹም ብዙሕ ክነዕልል ስለዘይ ንኽእል ስለዚ ብምትሃት ዝመረና ሲትረፍ ካብ ማህፀና ወፂኦም ኣብ መንጎና ዝመላለሱ መምሃራን ንምስማዕ እኳስ ተሸጊርና ኣለና ማለት እዩ ክቡራንን ክቡራትን እምባርከስ እቲ ታሪክ ሰፊሕ እዩ ይኹን እምበር ሉቃስ ወንጌላዊ ክትረኸልና እንከሎ ምዕራፍ 16 ካብ ፍቕዲ 19 ነውየ ዝበሃል ሃፍታም ወይ ከዓ ብሉፅ ዝኾነ ሰብ ዝነበረሉ ዘመን ንሱ ፀሓይ ንምዕራብ እኳስ ቆልሕ ንምባል ግዜ ይነበሮ ሓደ ሰብ ሃፍቲ ምስ ረኸበ ብዕልግና እዩ ዝጅምር ትፈልጥዎ ኢኹም ከዓ ስለዚ ንምንታይ ይመስለኩም ንሱ ብሂወት ዝነብር እዩ ዝመስሎ ሓደ ግዜ ሰብኣይን ሰበይትን ንፈልጥ ኣነ ዝፈልጦም ኣረ ንስሓ እተበሉለይ ሰብኣይ ሲፀጊውኒ ትብል ነይራ ዳሓረይ ኣንታ ንስሓ ዘይተኣትው ይብሎ ኣይ ኣዲስ ኣበባ ለት ንገዛ እሞ ንኣነ ደቕነደቕ ኣቢለ ውድእ ከብል ኣቦቐሺ ቁሩ ተፀበይን ይብለኒ ነይሩ በልሺ ባሪ መቸም ናይ እግዚኣብሔር ቃል ግን ኣብ ርእስኻ ኣላ ይብሎ ነይራ ድሓር ሰብኣይ ነዲቑ 34 ፎቕ ሰሪሑ ፍሉጥ ሚልዮነር ኮይኑ ኣብ ኣዲስ ኣበባ ክምረቕ 1500 ሰባት ፀዊዑ ኣይገርመኩም እንዶ ሓንቲ መዓልቲ ቁርባን ቆሪበ እየ ኢሉ ኳስ ክድግስ ዘይከኣለ ሰብኣይ 1500 ፀዊዑ يدقس سويت عقدي فوزي هافت مسمس انت يجمير الله مالتيو كالي بزخون خوينو جن مستا اوز حز عاركو مستم تصوعم هزب خوينو او خوينو خدقس كبلع مسو عالم تمسكن جزاي إلو أبانيو خدقس سامنا نايبانيو شتت تبيل وخصاد بدحريو سالست خيدك أسلا جزا نسويتو ندقون قديفوم تمسكين زاويت جيتا حقوق بيلو زيابير يمسكن እግዚአብሔር ፍርድ አለው ወይ ስለዚህ ነሱ ኸይዱ ንሳግና በኸየት ትነበራላ አይነበርዩ ምክንያቱ ዝወለደትሉ አይንስነት ሓዊዩ ወይን ግን ከምዚ ገጢሙ ኣብ አዲስ አበባ ከዓ 25 ዓመታት ሙሉ ኣብ ነፍሲ ሒዞሞ አረ ተነሳ አረ ጸሊ አረ አምላክ ካፍቶ ፍለጥ ከይብልዎ ንሳና በኸየት قرب ندبلو أنتي جنابي كي خير وا جبوا حقوف سنة دبلو ميوم يا فلاسية دحار أنتي سقن دبلن سخي زيه اللو أي نابلو سقيلة إسران حمش سنة عمل تقمطو حدا معالتي موت توصلو يوصل عن تاسبيت مش وصل عن تاسبيت مسكين كي قربت مخنياتو نسون دحر زي قريون السايت قرون زبال دكام ما بهيلالو خوني يقول بناتي رديت خون يقول نفسي ناي نفس وقف دامبر ناي دقي ناي سبعي يزبحال يله اذا سبيت مس موتت دقا غن يسمعنا يرميو قرب ينا بلنبر اذن قشس كمي اذن فلاسس كمي دير درغموميو كي يقروا وقد يدوم سسويلم بقى يسقين اللويلا تقونيرا مسماتات سبعي ويبل سبعي نابخيه دق من ما يولول سويتيا وليد سلازخان كشجن قوي موطيم رسم حزم ويكول كلو وتخبز جزع أبيت فرتوا أديك وخيت قرب دخل كلكم ما نسخم موسيلم أو سيما أو زقربات نتوم فلاس نتوم كشي أو سيما بايرم
ካብኩም ዚ ዝመሰለ ድቀት እግዚአብሔር ይሰውረና ስለዚህ መስቀልቅል ዝኾነ ባሂርነት ዘይኮና ክንለብስ ዘለና ተኺልና ከም ቃሉ ክንነብር ይግባእ ሰብኣይ ምስ ሰበይቲ ሰበይቲ ምስ ሰብኣይ እንዲያውም ኣነ ይተሓዝለይ እምበር ተንገዳማት ናይ ትግራይ ባዶ ከይንገብረን እምበር ምንኩስና ዝበሃል ተቃዋሚ እየ ንምንታይ ድሓራይ ክንዘራረብ ኢና እንጀራ ምሰብላዕኹምና ኮይኑ ግን ተዝኸውን ካህን ምስ ሰበይቲ ሰበይቲ ምስ ሰብኣይ ክኸውን ኣለዎ እቲ ክኸውን ዘለዎ እውን ንሱ እዩ መጽሓፍ ቅዱስ ጳጳስ ክኸውን እየ ኢሉ ዝምነ ሓንቲ ሰበይቲ ተሃልዎ እዩ ዝብል መጽሓፍ ቅዱስ ተረዲእኩም ደሎ መነኮሳት ከመርዑ እኳ ኣይኮንኩን እንድየ ግን ሓደ ጳጳስ ክኸውን እየ ኤጲስቆጶስ ክኸውን እየ ዝብል ሓንቲ ሰበይቲ ተሃልዎ ዕጉስ ይኹን ሕያዋይ ይኹን ልኡም ይኹን ገንዘብ ዘይፈቱ ይኹን ዘይዋቃዕ ይኹን ዘይሰክር ይኹን ጋሻ ተቀባሊ ይኹን እዩ ዝብል ብዝሎም እዋን ግን ውሽጦም ዘይፍለጡ ተጸጊምና ነነብር ኣለና ማለት እዩ ብዝኾነ ኮይኑ ግን ናፍቲ ቃሉ ክምለስ መጻሕፍትን ነቢያትን ሙሴን ይስምዑ እዩ ሙሴን ኣብ ሙሴ እንታይ ተጻሒፉ ኣሎ ኣይትስረቅ ኣይትሓሱ ኣይትዘሙ ብዘይካ ሰበይትኻ ካልእ ኣይትመነም ሰንበት ኣኽብር ናይ እግዚአብሔር ስም ብኸንቱ ኣይትጸውዕ ኣይትቕተል ዝብል እዩ ተጻሒፉ ዘሎ 10 ቃላት እዚአን እንተኽቢሩ ሰብ ህይወት ኣለዎ ማለት እዩ ነቢያት ከ ክውለድ እዩ ክስቀል እዩ ከድሕነና እዩ ክመጽእ እዩ ዝብል ትንቢት ተነቢዩኒ ንሱን ተኣሚንና ህይወት ኣለና ማለት እዩ እሞ ክቡራንን ክቡራትን እምበኣርከስ እዚ ቃል እዚ ጥቕልል ዝበለ ሉቃስ ወንጌላዊ ዝፀሓፈልና ሓደ ሃፍታምን ሓደ ድኻን ብፍላይ ከዓ ጥዑይ ድኻ እንተኮይኑ ዘማርር ድኻ ንመለመኒ ዓይነ ውፅኡ ዝልምን እንተኮይኑ ንሱ ሞይቱ እዩ ሕጂ እውን እንተኾነ ግን ድኽነቱ ሒዙ ግን ምስ እግዚአብሔር ዝጽጋዕ እንተኮይኑ ግን ኣብ መንግስቲ ኣምላኽ ንሱ እቲ ቀዳማይ እዩ እግዚአብሔር ኣምላኽ ስሙ ዝተመስገነ ይኹን እምበኣር ክቡራንን ክቡራትን ሕጂ እውን ናይ እግዚአብሔር ሰብ ንምዃን እንታይ የድልየና ንዝብል ናይ እግዚአብሔር ስም ምጽዋዕ የድልየና እቶም ዝጽውዕዎ ግን ንጹህ ልቡና ክህልዎም ይግባእ ነቢያትን ሐዋርያትን ንጽህና እዩ ዝነበሮም ንጌታ ከዓ እቶም ሐዋርያት ሪኦሞ እቶም ነቢያት ከዓ ጸዊዖሞ እዩ ዝብል መጽሓፍ ቅዱስ ከምኡ እዩ ዘስተምረና ንሕና እውን ኣብዚ መበል 21 ክፍለ ዘመን ዘለና እግዚአብሔር ኣምላኽ ከመይ ጌርና ከም እንጽውዖ ትብዓት ክህልወና ኣለዎ ሓደ ግዜ እኮ ንሕና ብጥንቲ ክርስቲያን ኮይና ኣመንቲ ኮይና ዝነበርና ኣብ ቤተ እግዚአብሔር ክንመጽሕ ከለና ሽሉክሉክሉክሉክ ንብል በቃ ከምዚ ቀስ ድዩ ኣይፈልጥን ባህሊ እዚ ባህሊ እዚ ቅንጥጥ ኣቢልና ክነጥፎ ኣለና ኣይትቕተል ተንምህሮም ነርና ደቅና ሰበይ መቐተሉ ኣይትዘሙ ተንምህሮም ነርና ደቅና ሎሚ ሓዳር ዘይሮ ይምኾነ ስለዚ ናብራና ክቐንዕ እንተኮይኑ ትብዓት ይሃልወና ምስ ጌታ ዝነብር ሰብ ትብዓት ክህልዎ ኣለዎ ትብዓት እንተዘይሃልይዎ ከምቲ ሐዋርያ ቅዱስ ጳውሎስ ዝበለ እዩ ሐዋርያ ቅዱስ ጳውሎስ ኣብ ግሪክ ቶም ሓደ ደቀ መዝሙር ሒዙ ክዘውር እንከሎ ገዲፍዎ ናብቲ ከተማ ኣትዩ ዋ ኣንታና ዓባ በጃኻ ሓቢርና ንኺድ ተበሎ ግደፈኒ ምስተን ቆናጁ ወይ ምስቶም ሃብታማት ምንባር ሒሸኒ ኢሉ ገዲፍዎ ኸደ እንታይ በለት ሽዑ ዴማስን ይሃደገኒ ወኣፍቅሮ ለዝንተ ዓለም ዴማስ ምሳይ ነይሩ ግን ነዚ ዓለም እዚ ኣፍቂሩ ከይድዎ ሎ ግን ዝገርመኩም ግድብ ቅድሚ ሐዋርያ ቅዱስ ጳውሎስ እዩ ሞይቱ ኣይገርመኩም እንዶ ምክንያቱ ካብ ሞት ዘምልጥ ሃፍቲ የለን ኣለ ድዩ የለን ምንም መሐከም ክኾነ ይኽእል ምናልባት ሰብ ክወፅሖስ ካብ ሰብ ዝወፅሖ እናተሓከመ ክፀንሕ ተዘይኮይኑ ካብ ሞት ዘምልጥ ሃፍቲ የለን ካልእስ ይትረፍ ሕዋተይን ሓተይን ውላድ ዝኣክል ቆንጆ ንዓና ዝመስል ዝዕበናዮ ግርም ዝኾነ ፍጥረት እኳሲ እሱኳስ ገዲፍናዮ ንኸይድ ካልእስ ይትረፍ ስለዚ ምስተውዓሉ ክህልወና ኣምላከ ቅዱሳን ይሓግዘና መድሃኒ ዓለም ኢየሱስ ክርስቶስ ምስ ኩላትና ይኹን ኣብ ህዝብና ዘንጸላሉ ዘሎ ኣውያት ብኽያት ኣብ ቤተ ክህነትና ዘሎ ምስቅልቅል ሕፍረት እግዚአብሔር ኣምላኽ ልቡና ይዓድለና ኩላትና እውን ከይንስሕት ከይንወድቕ እግዚአብሔር ኣምላኽ ብየማን ብጸጋም ኮይኑ ንኩላትና ሰማያዊ ህይወት ንኽንረክብ ኣምላከ ቅዱሳን ምስ ኩላትና ይኹን ነቦና እውን ቀሲስ መልአከ መዊዕ ያው መባእስተይ መናበርተይ እንዲዮም ስለዚ እግዚአብሔር ዕድመን ጥዕናን ይሃበልና በእውነት
እዚ ሰብ እዚ እንተዘይህሉ ኣበይ ልትኮን ዓዱ